سلام أبا وشت عدن وزاين كونكم على مدلواتنا اتكتاتلو كبراتن كبرانن ازي لومي تلفزيوني نلومي عصر تشمونتا قنبت كتشحن عصر شمونتا عمة مرت نابا خمس قاربولو ساعات زينا جميرا لهم كسام خنبتي مدبنا مسانا كتسونحو يوتيوبنا سابسكرايب شير لايك كومنت مقبار ازي فيديو كتفلم ودما بخبرن عدم أرست زينم حوحاتن فانون قدم مرص حدش كينات نمخفات حبراو جنبار فطيروم تباهيلم دكتور دبرصيون ب80 مليون دولار دياسبورا تخصيصم ايت امار السفا كاب سلطانو كوردي دما تباهيللم بزرزر كنسمعكم هنا اب አዲስ አበባን ትግራይን حدش ናይ ግፋ منقسقاسي يግበር ከም ዘሎ ተገሊጹም أب زوادو بمبرق تجري ورد حنتالو قد محمش توارح نايز تقتلت نستي حقاوي تطرطاري رخيبه ملء مصراي وجن له خيلو بوليس اتي وردم كبرات تخاتلتي ميديانا نزوم ارست زينا زسمعناكم حز دما ناب زرزروم كنسغركم ينام سبر زينم حوحاتن فانون قد مرص حدش كينات نمخفات حبراو جنبار فطيروم تباهيلم ኣብ ኢትዮጵያ ዝካየድ ሃገራዊ ምርጫ ቅድሚ ምጅማሩ ጉጅለ ሕወሓት ሓድሽ ወተሃደራዊ ኩናት ንምኽፋት ሰፊሕ ምንቅስቃሴ ይገብር ከም ዘሎ ካብ ፍልፍላትና ዝረኸብናዮ ሚስጥራዊ ሓበሬታ የረድም ካብ ፍልፍላትና ዝረኸብናዮ ሚስጥራዊ ሓበሬታ ከም ዘነጽሮ እዚ ሓድሽ ወተሃደራዊ ምንቅስቃስ ብቐንዲ ደረጃ በኣንፈት ራያ እዩ ዝግበር ዘሎ استراتيجيكاوي علامو دما اتي هاغراو مرصا قدم جمارو اب مريت حدش وتادراو حقتاتن حدش بوليتيكاو صاقطتاتن بمفتار نتي خناتات نبعلخا مچون مغبار زعالمه يتباهيلم صلاي فتاوي እዩ ብዝብል استراتيجيكاوي سن حساب تاساسيرم كلتيم وغنات مالتون حوحاتن حيلتات فانون اب لعلي ማእኸላይ መንግስቲ ዘለዎም ፖለቲካዊ ቅሬታ መሰረት ምግባር ሓብራዊ ግንባር ፈጢሮም ይንቀሳቀሱ ከም ዘለው እና ተገለጸ ኮይኑ እዚ ሓድሽ ጥምረት እዚ ነቲ ዞባ ፖለቲካ ምርጋ ዘናግዕ እዩ ተባሂለሎም ከባቢታት ራያ ፉሊ ስትራቴጂካዊ አቀማምጣና ናይ መጓዓዝያ ኮሪደርን በቁልጥፍ ምቁጻር ስለዝተደለየ ሓድሽ ናይ ውግእ ወታደራዊ ውዳበን ምፍጣር ተባሂሉ እቲ መስመር ከም ዝተመረጸ ፍልፍላትና ነጽሮም ኣሎም ዕላማ እቲ ውግእ ቅድሚ መረጻ ምጅማሩ ኣብ መላእ ሃገር ፖለቲካዊ ርግኣት ብምዝራግ ነቲ ናይ መረጻ መስርሕ ሙሉ ብሙሉ ንምቁራጽን ንምስራዝን ዝዓለመ ምዃኑ ተሓቢሩ እዚ በኣንፈት ራያ ተጀሚር ዘሎ ምንቅስቃስ ነቲ ዞባ ዳግማይ ናብ ዘይተደለየ ደማዊ ኩናት ከየእትው ዓብይ ስጋት ፈጢሮሎም ማሕበረሰብ ዓለምን ዝምልከቶም አካላትን ነዚ ቅድመ መረጻ ዝግበር ዘሎ ሓደገኛ ወተሃደራዊ ውዲት ብዕቱብ ክከታተልዎ ከም ዝግባእ እቲ ዝወፀ ሓበሬታ የጠንቅቕ ክቡራት ተኸታተልቲ ሎሚ ሚድያ ሕወሓትን ፋኖን ጸላኢ ፈታዊ እዩ ብማል ቅድመ መረጻ በኣንፈት ራያ ሓድሽ ኩናት ንምኽፋት ሓበራዊ ግንባር ምፍጣሮም ኣብ ፖለቲካዊ ሰላምን ኢትዮጵያን እንታይ ዓይነት ለውጢ ከምጽ ይኽእል ይመስለኩም እዚ ኩናት ዝኽን መረጻ ብሓቂ ከስተኻኸሎ ወይ ከቋርጦ ይኽእል ድዩ ናትኩም ሪቶ ኣብ ኮሜንት ተካፍሉና እዚ ከምዚ ኢሉ እንከሎ ኣብ ሞንጎ ሰራዊት ትግራይ ንባዕሉ ሓይል ሰላም ኢሉ ዝጽውዕ ዕጡቕ ሓይሊ ትግራይን ኣብ ከባቢ ዛታ ልውውጥ ተኽሲ ከም ዝተኻየዱ እናተገልጸ ይርከብ ብዛታ ወረዳ ፍሉይ ቦታ ዲቃሻ ዓሸና ቅልል ዝበለ ንሓደ ሰዓት ዝኣክል ልውውጥ ተኽሲ ከም ዘካይዱ ካብቲ ቦታ ዝተረኸበ ሓበሬታ የረድም እዚ ኣብ ሞንጎ ክልተ ደቅኖ ዝካየድ ደም ምፍሳስ ጠጠው ንክብልን ኩሎም ኣፈላላያት ብሰላማውን ፖለቲካውን ልዝብ ንክፍትሑ ብዙሓት ይምዕደሎም دكتور دبرصيون ب80 مليون دولار دياسبورا تخصيصم ايت امانائيل سفا ካብ ስልጣኑ ክወርድ የማ ተባሂለሎም ኣብዚ ሕዚ እዋን ዝካየድ ዘሎ ናይ ሕወሓትን ስራሕ ፍጻሚት ገምጋምን ተሪር ዘይተጸበናዮም ፍጻመታት ዝመልኦ ኮይኑ ይቐጽለሎም ካብ ውሽጢ እቲ ዕጹብ ኣኼባ ዝወጹ ምስጢራዊ ሓበሬታታት ከም ዘመልክትዎ ዶክተር ደብረጽዮን ገብረ ሚካኤል ብ80 ሚልዮን ዶላር ናይ መኸተ ገንዘብ ክስ ክቐርበሎም እንከሎ ኣይተ አማኑኤል ሰፋ ድማ ምስ ውድብ ብልጽግና ውሽጣዊ ርክብ ምፍጣር ተኸሲሱ ካብ ስልጣኑ ክወርድ ተገምጊመሎም ቀዳማይ ረዚን ፍጻመ ኣብ ልዕሊ አማኑኤል ሰፋ ዝቐረበ ገምጋም ዳርጋ ተደምዲሙ እዩ እቶም ኣብ ልዕሊኡ ዝቐረቡ ከበድቲ ክስታት ድማ ብስርቂ ስልጣን ንምሓዝ ምስ ውድብ ብልጽግና ውሽጣዊ ርክብ ምፍጣር መሰክራይ ኣከብቲ ነጋዶ ፍሉይ ናይ ረብሓ መስመር ኔትወርክ ብምስራሕ ዝብሉ እዮም እቲ ቀንዲ መጥቃዕቲ ካብ ወገነ ዶክተር ፍስሓ ዝነበረ እኳ እንተኾነ ዶክተር ደብረጽዮን እውን ብወገኖም ርኡይ ተራ ነይርዎም ተባሂለሎም بمسرت زي جمجام أمانيل كاب مكتل حلفنا كورد ويناب ترى مع خلاي كوميتي كورد كم زخل يجمتم اتزعابي مقرن فتسام مقنا قبل علي دكتور دبرصيون زقربه ناي فاينانس حتى دكتور دبرصيون دياسبورا تግራይ ኣብ እዋን ኩናት ዘዋጽኦ ልዕሊ 80 ሚልዮን ዶላር ናይ መኸተ ገንዘብ ኣጥፊ ኻኻ ዝብል ሓያል ክሲ በሰፊሑ ተላዒሉሉ
ዶክተር ደብረጽዮን ብወገኑ ሒሳብ ኣወራሪደ እየ ብምባል ንዶክተር ረዳኢ ከም ምስክር ፀዊዖም ዋላ እኳ እንተሃለዉ እቲ ጉዳይ ንዲያስፖራ ትግራይ ዓብዪ ሻቕሎት ዝፈጠረ ኮይነሎም። ብኻሊእ ወገን ወይዘሮ ፈትለወርቅ ምስ ሃይለ ሊባኖስ ብሓባር ብምዃን ዘረፈቶ ዝተጻረየ ሚልዮናት ገንዘብ እናሃለወ ኣብዚ ግምጋም እዚ ግን ዳርጋ ምንም ከይተባሃለት ብምስጢር ከም ዝተሓለፈት እቲ ውሽጣዊ ሓበሬታ የመላኽት። እዚ ሕዚ ዝካየድ ዘሎ ገምጋም መሰረት ከምቲ ልሙድ ዘይተደለዩ ኣካላት ኣብ ቀረባ እዋን ካብቲ ውድብ ክባረሩ እዮም ወይ ድማ ባዕሎም ኣኼባ ረጊፆም ክወፁ እዮም። ናብ ማእኸላይ ኮሚቴ ገምጋም ንቅድሚቱ እውን ብዝኸረረ መልክዕ ክቕፅል እዩ። በዚ መሰረት ኣለም ገብረ ዋህደ ኣብ ማእኸላይ ኮሚቴ ሓይሊ ክመቀል ክኸፍል ይፍትን ዘሎ ኮይኑ ንሱ እውን ካብቶም ክባረሩ ዝኽእሉ ውልቀ ሰባት ሓደ ምዃኑ ተፈሊጠሎም። ኣብ ኣዲስ ኣበባን ትግራይን ሓድሽ ናይ ግፋ ምንቅስቓስ ይግበር ከም ዘሎ ተሓቢሮም። ኣብዚ ሕዚ እዋን ኣብ ኣዲስ ኣበባን ኣብ ክልል ትግራይን ዝረኣዩ ዘለዉ ማሕበረሰባዊ ሻቕሎትን ወተሃደራዊ ድራኻታትን ዘለዎም ሓደሽቲ ናይ ፀጥታ ምንቅስቓሳት ዘነፅር ፍሉይ ዜና በፂሕና ኣሎ። ኣብ ኣዲስ ኣበባ ኣብ ዝሓለፉ 2 መዓልትታት ናይ ግፋ ስጉምትታት ተወሲዱ ኣሎ። ብተመሳሳሊ እዋን ድማ ኣብ ክልል ትግራይ ነባራትን ሓደሽትን መናእሰያት ናብ ወተሃደራዊ መስርዕ ናይ ምምላስን ናብ ማዓስከራት ታዕሊም ናይ ምእታውን ሰፊሕ ፃዓርታት ይካየድ ከም ዘሎ ፀብፃባት የረድኡ። ካብ ዝተፈላለዩ ከባቢታት ኣዲስ ኣበባ ብፍላይ ድማ ካብቶም ፍሉያት ቦታታት ሰሚት ጆሞ ቦሌን ቡልቡላን በፂሑና ዘሎ ሓበሬታ ከም ዘመላኽቶ ኣብ ውሽጢ 2 መዓልትታት ልዕሊ 30 ዝኾኑ ተጋሩን ኤርትራውያንን ኣብ ትሕቲ ቁፅፅር ውዒሎም ኣለዉ። እቶም ኣብ ትሕቲ ቁፅፅር ዝወዓሉ ወገናት ናይ ሕቶን ምርመራን መስርሕ ይግበረሎም ከም ዘሎ ተገሊጹ እዩ። ነቶም ምስ ተጋሩ TDF ሓይልታት ምክልኻል ትግራይ ርክብ እንተነይርዎም ነቶም ኤርትራውያን ድማ ካብ ሳዋ ሰልጢንኩም ዝመጻኹም ምዃንኩምን ዘይምዃንኩምን ዘነጻጽር ሕቶ ይቐርበሎም ኣሎ። ካብ ወገን ኣካላት ጸጥታ ዘሎ ርድኢት ውድብ ሕወሓት ነዞም ሓይልታት እዚኦም ብውሽጢ ወዲኡ ብምእታው ሓድሽ ናይ ውሽጢ ኩናት ወይ ፖለቲካዊ ጸቕጢ ክትፈጥር ትኽእል እያ ካብ ዝብል ጽኑዕ ናይ ውሽጥን ፍርሕን ናይ ጸጥታ ስጋኣትን ተበጊሱ ዝግበር ዘሎ ጥንቃቐ ምዃኑ ይገልጽ። ብተመሳሳሊ ዜና ኣብ መላእ ትግራይ ኣብ ዝርከባ ሕድሕድ ጣብያን ወረዳን ነናይ ባዕላ ኮታ ተዋሂብዎን ብግፋ መስርዕ ሰራዊት ናይ ምምላእ ስራሕቲ ይተጀሚረሎም። እዚ ናይ ግፋ ከይዲ እዚ ኣብ 2 ዓበይቲ ክፍልታት ዝተመደበ እዩ ድማ ተባሂለሎም። ዋላ እኳ ተሰናቢቱ ዝወፀ እንተኾነ መዝገብ ሒዞም ብምንቅስቃስ ፓትሮል መኪና ብቐጥታ ናብ ናይ ቀደም ኣሃዱ ይምለሰሎም። ሓደሽቲ መናእሰይ ዝኾኑ ድማ ተዳልዮም ናብ ዘለዉ ዝተፈላለዩ ማእኸላት ታዕሊም ንክኣቱ ይግበር እዩ ዘሎ። ኣብ ዋና ከተማ መቐለ ክሳብ ሕዚ ዝተጠናኸረ ናይ ግፋ ምንቅስቃስ ዘይተጀመረሉ ምክንያት እቲ ዘሎ ናይ ዳታን መስርሕን መጽናዕትን ስለ ዘይተወደአን የጻፍፉን ስለ ዘለዉ ምዃኑ ተፈሊጡ። ካሊእ ኣገዳሲ ነጥቢ ኣብ መላእ ትግራይ ዝርከባ ናይ ልምዓት ጉጅለታት ኣብዚ ጉዳይ ግፋ ኣይንሳተፍን ስለ ዝበላ እቲ መስርሕ ብሰራዊትን ፖሊስን ጥራሕ እዩ ዝካየድ ዘሎ። እዚ ምግፋፍ እዚ ንኩሉ መዓረ ዝተገብረ ዘይኮነስ ብናይ ባዕሉ ቀደም ሰዓብ ዝካየድ ዘሎ ኮይኑ ኣብ ቀዳማይ ዙር ዝግፈፉ ዘለዉ ነባራት ተጋደልቲ ስራሕ ዘይብሎም ወይ መዓልታዊ ሸቃሎ መናእሰይ ዘወርቲ ባጃት እዚኣቶም መብዛሕትኦም ተጋደልቲ እዮም ተባሂሉ ስለ ዝሕሰቡ እዩ። ብተወሳኺ እውን ኣብ ማእሰርቲ ዝርከቡ ቀለልቲ ፍርደኛታት እዮም። እዚ ኩነታት እዚ ኣብ መናእሰይ ትግራይ ከቢድ ስነልቦናዊ ጸቕጥን ኣብ ልዕሊ እቶም ዝተቐተሉ ዝተኣሰሩን ዝተቐጥቀጡን ሰባት ብበዝሒ ወሰኽ የርኢ ከም ዘሎ ብምጥቃስ ዓብዪ ማሕበረሰባዊ ሻቕሎት ፈጢሩ ይርከብ። ኣብ ዞባ ደቡባዊ ምብራቕ ትግራይ ወረዳ ሓንጣሎ ቅድሚ 5 ኣዋርሕ ናይ ዝተቐተለት ንእስቲ ሓቃዊ ተጠርጣሪ ረኺበ ሙሉእ ምፅራይ ይውግን ኣለኹ ኢሉ ፖሊስ እቲ ወረዳ ኣብ ወረዳ ሓንጣሎ ታሕሳስ 18 2018 ዓ.ም መንነቱ ብዘይተፈልጠ ሰብ ኣብ መንበሪ ገዛኣ ተቐቲላ ኣብ ሳለስቲ ኣስክሬና ዝተረኸበ ንእስቲ ፖሊስ እቲ ወረዳ ንከባቢ 5 ኣዋርሕ ብዙሓት ተጠርጠርቲ እናሓዘ ኣብ ዕሙቕ ምፅራይ ከም ዝጸንሐ ገሊጹ ኣሎ። እቲ ገበን ኣዝዩ ስውርን ለይቲ ዝተፈጸመ ብምዃኑ ምስ ሞት ይርከብ ይነብሮምን ክነብሮምን ይኽእል እዩ ዝተባሃሉ ተጠርጣርቲ ኣብ ትሕቲ ቁፅፅር ዝወዓሉ ግፍዓዊ ገበን ቅትለት ነፍሲ እቲ ትኽክለኛ ተጠርጣሪ ምስ ተሓባበርቱ ኣብ ቁፅፅር ውዒሉ ኣፈጻጽማ እቲ ገበን እውን ኣምሪሑ ከርኢ ክኢሉ ከም ዘሎ ፖሊስ እቲ ወረዳ ገሊጹ። እዚ ወዲ 53 ዓመት ተጠርጣሪ ነቲ ገበን ምስ ፈጸመ ኣብ ከተማ መቐለ ብር 4,000 ተቆፂሩ ኣብ ሓደ መንደር ኣባል ጸጥታ ሓለዋ ለይቲ ኮይኑ እናሰርሐ ዝመፀ እንትኸውን ፖሊስ ብዘካየዶ ረቂቕን ክትትልን ሓደሽቲ መንገድታት ምፅራይን ቀትሪ ኣብ መዓልታዊ ስራሕ መኪና እናሓፀበን ከሎ ኣብ 5 ወርሑ ኣብ ቁፅፅር ከም ዝወዓለ ካብ ፖሊስ ወረዳ ሓንጣሎ ዝተረኸበ ሓበሬታ የረድእ። ናብ ቻይና ዝለኣኹ ፍርያታት ፈቃድ ንግዲ ወጻኢ ብኩለን ባንክታት ንክወሃብ ተወሲኑ። ብሄራዊ ባንኪ ኢትዮጵያ ናብ ቻይና ዝለኣኹ ፍርያታት ፈቃድ ንግዲ ወጻእን ብኩለን ባንክታት ንክወሃብ ውሳነ መሓላሊፉ። ኣብ መንጎ ክልቲአን ሃገራት ሓፈሻዊ ስምምዕነት ምትሕባር ኢኮኖሚን ፋይናንስን መሰረት ምግባር ናብ ቻይና ዝለኣኹ ፍርያታት ፈቃድ ንግዲ ወጻኢ ብባንኪ ንግዲ ኢትዮጵያ ጥራሕ ንክወሃብ ተወሲኑ ከም ዝነበረ እቲ ባንኪ ኣዘኻኺሩ።
ይኹን እምበር ዓውዲ ወፃኢ ንግዲ እቲ ሃገር ብዝበለጸ ንምስላት ተወዳዳራይነት ንምድንፋዕን ንላኣኽቲ ምቹው ተበጻሒ ኣገልግሎት ባንክ ንምፍጣር ቅድም ክብል ገደብ ሙሉእ ብምሉእ ከም ዝተለዓለ ኣፍሊጡ ብመሰረት እዚ ካብ ሎሚ ጀሚሩ ናብ ቻይና ዝለኣኽ ዝኾነ ዓይነታት ፍርያታት ንግዲ ወፃኢ ሰነድ ኣወሃባ ንግዲ ምውዳብን ተተሓሓዝቲ ኣገልግሎት ባንክን ኣብ ውሽጢ ሃገር ፍቃድ ብዘለዎን ኩለን ባንክታት ኣቢሉ ከተኣናገዱ ይኽእል እዮም ተባሂሉ ሰራዊት ኣሜሪካ ኣብ ደቡባዊ ኢራን ሓድሽ መጥቃዕቲ ከም ዝፈጸመ ገሊጹ ናቁጣታት ሚሳኤልን ኢራንን ኣብ ባሕሪ ተፈንጃሪን መቕማጥ ዝፍትና ጀላውን ኢላማ ከም ዝኾና ድማ ተሓቢሩ እንኮላይ እዚ ኣሜሪካ ኣብ ዘውፅእ መግለጺ እቶም መጥቃዕትታት ንርእሰ ምክልኻልን ወተሃደራትን ካብ ሓይልታት ኢራን ዝክፍጸሙ ካብ ዝኽእሉ መጥቃዕትታት ንምውሓስን ዝፍጸሙ እዮም ኢሉ ወሃብ ቃል ማእኸላይ እዚ ካፒቴን ቲም ሃውኪንስ ሰራዊት ኣሜሪካ ንወተሃደራቱ ይከላኸል ኣሎ ግና ተኹሲ ደው ምባል ኣብ ዝቕጽለሉ እቲ ጎንፂ ከይጋደድ ንጽዕር ኣለና ኢሉ ወሃብ ቃል ሚኒስትር ጉዳያት ወፃኢ ኢራን ኢስማኤል ባቃይ ምስ ኣሜሪካ ዝካየዱ ዝርርባት ውስን ምምሕያሽ ከም ዘርእዩ ብምሕባር ነቲ ኩናት ደው ከብል ኣብ ዝኽእል ስምምዕ መብጻሕ ግና ኣብ ቀረባ ዝኸውን ኣይኮነን ኣብ ዝብልሉ እዮም እዞም መጥቃዕትታት ተፈጺሞም ዘለዉ ካፒታን ሃውኪንስ እቶም መጥቃዕትታት ኣብ ጥቓ ባንዳር ዓባስ ዝተባህለት ኣገዳሲት ወደባዊት ከተማ ኢራን ከም ዝተፈጸመ ሓቢሩ ከም ጸብጻብ ኒውዮርክ ታይምስ እታ ወደባዊት ከተማ መደበር እቲ ኣብ መጻብ ሆርሙዝ ዝርከበ ሓይሊ ባሕሪ ኢራን እያ መራኸቢ ሓፋሽ ኢራን ኣብቲ ከባቢ ነታዊ ምስ ተሰምዐ ሰብ መዚ ባርዳር ዓስባ ምርመራ የካይዱ ከም ዘለዉ ጸብጺበን ነይረን እየን ኢራን ነዞም ካብ ኣሜሪካ ዝተፈጸምዎ መጥቃዕትታት ክሳብ ሕዚ ምላሽ ኣይሃበትን እዞም ናይ ሕዚ መጥቃዕትታት ኣብ መንጎ ዋሽንግተንን ቴህራንን የካየድ ዘሎ ዘተ ሰላም እንታይ ዓይነት ጽልዋ ከም ዝፈጥር ንጹር ኣይኮነን ሚኒስተር ጉዳያት ወፃኢ ኣሜሪካ ማርኮ ሩቢዮ ነቲ መጥቃዕቲ ስዒቡ ሕዚ እውን ኣብ ስምምዕ ምብጻሕ ይከኣል እዩ ክብሉ ሓሳቦም ሂቦም ኣለዉ كبرات تخاطات تلومي تلفزيون سلس خاطات لكم مسكنا نازع عزيز نيوتيوبنا سبسكرايب شير لايك كومنت كم زغوركم بمتأمن أبناء صباح ساعات زينا كساب نراخب سلام